ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ብፍሉይ ድማ ተኸታተልቲ ደሃይ ዓዲ፣ ከመይ ቀኒኹም? ከምዚ ትከታተልዎ ዘለኹም ቱሪዝም ንዘላቒ ለውጢ ኣብ ትሕቲ ዝብል ቴማ ዝበዓል ዘሎ ዓለም ለኻዊ መዓልቲ ቱሪዝም ኣብ ጎደናታትና ከመይ ዝኽበር ኣሎ ዘወርወር እንዳበልና ኣብ ዝተፈላለዩ ወሃብቲ ኣገልግሎት ትካላት እንዳኸድና ናባኹም ከነብሎ ኢና። ንስኻትኩም ድማ ነዚ መደብና ክትከታተሉ ብኽብሪ ይዕድመኩም። ሰናይ ምክትታል። ሽመይ ሻም በረኸት ይበሃል። ኣባል ሰራሕተኛ ፓርቲኮ እየ። ከምዚ ትርእይዎ ዘለኹም እዚ እንዳ ሻህና ነዚ መስል። ከመይ ኣሎ ምኽንያት መዓልቲ ቱሪዝም ትገብሮ ዘለኹም ምድላዋት ገለ ከመይ ደሎ? ምድላዋት መዓልቲ ቱሪዝም ብጣዕሚ ጽቡቕ ኣሎ። ከምዚ ትርእይዎ ዘለኹም ኩሉ ሰብ ጫውጫው፣ ኩሉ መንእሰዩ ንእሽተዩ ብጣዕሚ ጽቡቕ መንፈስ ብጽቡቕ ሃዋህው እዩ ዝካየድ ዘሎ። ብጣዕሚ ጽቡቕ ኣሎ። ፍሉይ ባህላዊ ክዳን ተኸዲንኩም ኢኹም፣ ከምኡ ባህላዊ ሳዕስዒታት ትልሂታት ክንርኢ ጸኒሕና እሞኒ፣ ከምዚ ዓይነት ባህላዊ ትሕዝቶ ዘለዎም ነገራት ምግባር ንዓና ንመንእሰያት እንታይ ዓይነት ጥቕሚ እዩ ዝበና? እወ፣ እዚ ባህላዊ ነገራት እዚ ነቲ ዋላ ንሕና ንኣሽቱ እንዳረብናዮ መጺና ከማን ነቶም ንኣሽቱ ከዓ እንዳለመድዎ እንዳረኣይዎ እቲ ብሄራት እንታይ ይመስል እንዳተወራረሰ ንክኸይድ ኢልና ኢና እቲ መደብ እዚ ከምዚ ዝዳሎ ዘሎ። ከምዚ ትርእዮ ዘለኹ ኩላትና ወይተራት ሰራሕተኛ ነንዓይነቱ ባህሊ በብዓይነቱ ባህላዊ ክዳውንቲ ተኸዲንና ዘለና ናይ ትሽዓተ ብሄራት። ስለዚ ከምኡ እንዳረኣየቱ ማሕበረሰብ ከዓ ከም ንኣሽቱ ክወራረስ ዝብል ምስታይ እዩ። ካብ ህዝቢ እንታይ ዓይነት ርእይቶታት ኢኹም ትቕበል ዘለኹም? ካብ ተገልገልቲ? እወ፣ ካብ ተገልገልቲ መብዛሕትኡ ዝመፅእ፣ እዚ ናይ ቱሪዝም ሲ ከምዚ ኣብ ዓመት ሓንሳእ ገለ እዩ ዝካየድ። ኩሉ ሻዕ ተዝኸውን፣ ከዳግማይ ኣብ ክልተ ሻዕ ገለ ተዝኸውን ፅቡቕ ነይሩ፣ ገለ ገለ ነበረ። ብዙሕ ርእይቶታት ከምኡ መፀና። ሕራይ፣ በዛ ኣጋጣሚ ምኽንያት መዓልቲ ቱሪዝም ከተመሓላልፎ ትደሊ መልእኽቲ እንተሎ ዕድል ክህበካ። ምኽንያት በዓል ቱሪዝም መልእኽቲ ተለኒ ንኩሉ ህዝቢ ኤርትራ እንኳዕ ኣብቅዓና፣ እንኳዕ ነዚ መደብ እዚ ኣብቅዓኩም ክብል ይፈቱ። ንኩሉ ሓይልታት ምክልኻል ኤርትራ፣ ስድራ ቤተይ፣ ንኩሎም መሳርሕተይ፣ ፈተውተይ እንኳዕ ኣብዚ ኣብቅዓና ክብል ይፈቱ። ሕራይ፣ ንዝሃብከና ርእይቶ ካብ ልቢ ኢና ነመስግን። ክብረት ሃበልና። እሺ። ሽምካ ከተላልየና? ኦኬ። ሙሴ እምባየ ዑቕባሚካኤል ይበሃል። ኣብዚ ትካል፣ ሕጂ ሓምሻይ ወርሐይ ናብ ሻድሻይ ወርሒ ክኸውን ኣሎ። ነዚ ትካል ሒዘዮ ዘለኹ እየ፣ ትካል ኢምፔሮ ማለት እዩ። ብምኽንያት መዓልቲ ቱሪዝም፣ እዚ ምድላው ባህላዊ ነገር ኢኹም ኣማዕሪግኩሞ ዘለኹም። ካብ ምንታይ ተበጊስኩም ከምኡ ጌርኩሞ? ንሕና እኮ መጀመርያ ምስ ምዃኑ ቁሩብ፣ ኣብ መጀመርያ ክብድ ኢሉና ነይሩ እዩ። ተኾነ ግን፣ ነቲ ባህሊ ዝምልከት ነገር ክትገብር ከለኻስ ኣይከብደካን እዩ። ስለምንታይ? ባህልና ስለ ዝኾነ፣ ንባህልና ንምልላይ መቸም ዝኾነ ኤርትራዊ ኣይሓምቕን ኣይሰንፍን እዩ። ከምኡ ስለ ዝኾነ ንሕና ነዚ ባህልና ንምልላይ ኢልና እዚ ዘለና ዓቕምና ጌርና፣ ነዚ ቦታ ኣማዕሪግና፣ ነቲ ዘለና ትሕዝቶ ኣጸቢቕና፣ ካስተመርና ክነሐጉስ ኣዚና ተዳሊና ኣለና ማለት እዩ። ከመይ ኣሎ ካብ ህዝቢ፣ ካብ ተገልገልቲ ዝመጽእ ዘሎ ርእይቶታት? ካብ ተገልገልቲ ዝመጽእ ርእይቶ፣ ኣዝዩ በቃ ባህ ዘብል፣ ልዕሊ እቲ ዝሰራሕናዮ እዩ ዝመጸና ዘሎ፣ ርእይቶታት ማለት እዩ። ንሕና ዝሰራሕናዮ ኣዝዩ ንእሽተይ እዩ። እቲ ዝመጸና ዘሎ ርእይቶታት ይበዝሕ ማለት እዩ። ኣዝዩ ናእዳ ዝህብ፣ እቲ ዘለና ንኣሽቱ ሃጓፋት ከኣ ክንሽፍኖ ዝሕግዝ፣ ናእዳ ዝበዝሖ፣ ህዝብና ኩሉ ግዜ፣ ዘባራትዕ ርእይቶታት እዩ ዝህበካ። እቲ ዘለካ ንኣሽቱ ሃጓፋት ክትሽፍን ከኣ፣ ንዐአን እውን፣ ምኽንያቱ፣ ተወዳዳሪ ኮንካ መታን ክትቀርብ፣ ኣዚኻ መታን ጽቡቕ ትሕዝቶ ሒዝካ ክትቀርብ፣ እተን ዘለዋኻ ሃጓፋት እውን ይነግረካ እዩ። ስለዚ ካብ ህዝቢ ዝመጸና ርእይቶ ኣዝዩ በቃ ባህ ዘብል እዩ። ንዕኡ ኸኣ እንዳማላእና ንኸይድ ኣለና ኢልና ንሓስብ። ሕራይ፣ ብምኽንያት መዓልቲ ቱሪዝም ከተመሓላልፎ ትደሊ፣ ብዓብዩ በዓል መስቀል ስለ ዝኾነ ከተመሓላልፎ ትደሊ መልእኽቲ እንተሎ? ብመጀመርያ ንመላእ ህዝቢ ኤርትራ፣ ብዓብዩ ኸኣ ነቲ ኣማኒ ክርስትያን፣ እንቋዕ ናብዛ መዓልቲ እዚኣ፣ ናብዛ ሓድሽ ዓመት፣ ሰጋገሪ ዓመት ኣብጽሓካ ይብል። ካልእ ብምኽንያት መዓልቲ ቱሪዝም ከኣ ነቲ፣ መጀመርያ ዮሃና ክብሎ ዝደሊ ንካስተመርና እዩ። ካስተመርና፣ ኩሉ ግዜ እዚ ቦታ፣ እዚ ገዛ እዚ ልዕሊ ነዊሕ ዓመት ብዝኾነ ካብ ጥልያን ኣትሒዙ ዝጸንሐ ትካል ምስ ምዃኑ መጠን ቅርሲ እዩ፣ ኣብ ኤርትራ ቅርሲ እዩ። ስለ ዝኾነ ከኣ ንዓና ንምትብባዕ ነቲ ገዛ ባህ ኢልዎ፣ ኣብዚ ዝውዕልን ካብ ንግሆ ወጋሕታ ስጋዕ ምሸት ስጋዕ ንዓጹ ምሳና ኣዝዩ በቃ ነዚ ትካልና ዝግልገል ካስተመር መጀመርያ ንዑ ዮሃና ይብል። ካልእ ንስድራናን ነዞም ምሳና ዝሰርሑ ኩሎም ኣሕዋትናን ዮሃና እንቋዕ ኣብዚ ኣብጽሓኩም እብል። ንዓኻን መሳርሕትኻን ድማ ጽቡቕ ናይ ስራሕ ምጅማር ግዜ ንምነየልካ፣ ክብረት ይሃበልና። Yes, thank you. መጀመርታ ሙሉእ ስምካ ኣላልየ። ሙሉእ ስምና ኣነ ያዕቆብ እበሃል። ቤት ምግቢ ናይናት እያ ንለ ካልእና። ኣደ ለዓሰ መወፈል እበሃል። መሰለን ዓሰ ተኑር እንሰር ወዲ ብህና ለልሸወየት እያ። ሰልል መጥ ዘጣሩድ ማለት። ዓሳ ፈሓም ለገብእ ዘይት ለእሉ ብቱ፣ እ? እምበር ዘይት ማና ገብእ ዓሳ መሽጉል ብህኑ ዓሳ ሞፈ ያ። أيوه. هسه مشوي الحال. جلبت مشكلة لهم. እንታይ እዩ? እዚ ጨው፣ በርበረ፣ ገለ እንደወዛ ጣዕሞት፣ ያኒ ቀመምት፣ ቀመም ዓሳ መሽዊ። እ? وكذا እንደወደካ፣ أنا زيت ألبو، حتى ألبو، يعني زيت ألبو ديبو، ولا أي حاجة ألبو ديبو، سل نظيف معنا. سمكاي مشوي باهي أتو. بالإسات كده نكري دي فحم معنا. فحم نسر كده نكرر. إذا تكري أكل صحي أو نبرة لحيسة للبهل تل معناها يعني. ዓሳ ናይ ቀይሕ ባሕር ቱ። ናይ ሻለ ከማን ናይ ዴጋ ኣለና ክምስል ለማለት ናይ ዴጋታት ተደልን እሽ ናይ ዴጋ ዶ ጥዕም ዋላ ናይ፣ ናይ ባሕር ለጥዕም፣ ላኪን ናይ ዴጋ ላዛል ደሓንቲ ያን። ኣደለ ዓረብ እምበለሕና ናይ ባሕር ቱ። እሊ ናይ ዴጋ ትንኡሽ ኣደል። ንኡሽ ኣለ ምን ዴጋታት መጤ ምን እሊ ንዓዲ ህሎ ዴጋ ሓልሓል ዴጋታት ብዳሕ ኣለ ምነ መጣነ ያንንሰ። ዘይት ለቡ ገለ ለቡ ስትሞከለ ቦም በልዕቡ أي واحد ምስሉ ምናስብ ትሰኔት ያን። ዒለት ለሂበካ ክምስሉ ልባላ ወዳንኩም። ክንደይ ዓመት ተመክሮ ናይ ስራሕ? ንሕና ብዙሕ ወዲና ክምሰል ከምዚ ብዙሕ ጌርና ከምዚ ዓይነት ዓሳ ንሰርሕ ኣልኼማ ዝበሃል ዓለና በዲ ወቀድሞማ ዲብ ብዙሕ ምድሪ ሸጌና ያን ዲብ ባፅዕ ብዙሕ ተመክሮ ናስኣና ዲብ እያ። ተገልገልቲ ከመይ ይጠልብዎ ዶ? ዳመረ በልዑ። በዲር ሽውያ ዓላ ለሸዓብ እንሰር፣ ለሸዓብ ከበሳ ወላ መታሕት በርካ። ኣደ ላኪን ዲብ ዓሳት ለልዋደቀ ኩሎም ዓሳ በለ እያ። ለሪገት ትሪያ ኣዳም ኩሎና ዓሳት ለበለ እያ። ዋጋ ክንደይ እዩ? ዋጋ ደሓን እዩ። ናይ ዴጋ ደረኺስቱ ማለት 40፣ 30 ናቕፋ፣ እስክ ናይ 20 ሃላና። ምሰል ሌታት ምን 20 ዲብ 30። ያነ ደሊ ትርኢ መሰለን ይበል ላዕበ ሰመካ ያነ ናይ ባሕር 50 ነድብ እያ። أسعار مناسب። በዚ መዓልቲ هو ቀጫ هلا ምስሉ ዝሰር ገብእ። ምስል መኽባዘ ልበል هلا መዓር ብሔሳስ ወለገብእ ምስሊ ያነ ወበናና ለእተ ዲቡ። ለሸባብ መረ ፈቱ ያነ ሰር በልዑ። እ? ከማኣ ተጥዕመኒ ክመጽእ። በቃ ናጥዕመኩም ማለት መጠ ጀማዓትካ ብተገነ መጠ ያነ። እ? ብምኽንያት በዓልቲ ቱሪዝም ከተመሓላልፎ ትደሊ መልእኽቲ እንተሎ? ኣብቲ ውድድር ኣነ ሰላም እግል ኩላ ሸዓብ ወሰላም እግል ጎርና ወእግል ኩላ መንጠቀት እግል ልግባእ መሓላልፍ ያነ። ካልእ ሰላም ብብዝሑ እግሎም ናይ ምክልካል ናይ ሰራዊትና ወእግል ዓበይ ዓድና መራሕቲና ያነ። እግል ዓመና ብፍላይ ሰላም እግል ልግባእ ወኩሉ ለመራሕና ብገበይ ግሮም ወብትሩድን ለንሓልፎ እሊ እሙር እሊ እግል ልትለመድ ወኩሉ ወቅት እግል ልትደገም እግልና ያነ። ምና በዳ መሰለስ ዮም ኣርባዓ ዮም ገብእ ሳሙን ዐለ ለእገል። አደ ለአዳም እንደ ይሰምዕ እንታይ ይኸውን ሰዓት ለከለስ ምኖ ፈጅር ወቅት ጠፍዐ ልበሃል። ወአክሽወ እግል ልትወሰክ ለእስቡዕ ለናያ ወደሐንክም ያ። ሽክረን። መርሐባ። ሽክረን ይባል። ሳምቡስኦም ጥዑም ዶ? እዞም ገዛ ዶ? እወ። ብጣዕሚ ጥዑም። ካስትመር ዲኻ ኣብዚ ዓሚል? ኣይ፣ ኣነ ፍሕሽ ኢለ እየ ዝመጽእ እሞ፣ ኣብቲ እወ። ዝመጻኸሉ እዋን ግን ብጣዕሚ ደስ ዝብል። እወ። ኣይጸላእኩዎን። ጽቡቕ እዩ ደሊ። ትሕዝቶኦም ከ ከመይ ኣሎ? ትሕዝቶኦም ኣይቅይሩን እዮም፣ ትሕዝቶኦም ሓደ ዓይነት እዩ። ኦ፣ ማሻኣላ። ብምኽንያት በዓል መዓልቲ ቱሪዝም፣ እወ። መልእኽቲ ከተመሓላልፍ ዕድል ክበካ። ብጣዕሚ ደስ ዝብል ሎ መዓልቲ። ኣስመራ ወቂባ ኣላ። ብጣዕሚ። ዋ፣ ደስ ዝብለካ። ዓመት ንዓመት ጽናሕና። ከምዚ ዋላ ወርሒ ወርሒ ተዝኾን ዶ? የስ። ሓራይ። መጀመርታ ሙሉእ ስምካ ከተላለየና እንዳሰራሕካ። ሓራይ፣ ሽመይ ስሌማን እስማኤል እየ ዝበሃል። ሎሚ ብምኽንያት እቲ ናይ መዓልቲ ቱሪዝም ናይ ዓማዊል ኣብ ደገ ኢና ኣገልግሎት ንህብ ዘለና። እዚ ንህቦ ኣገልግሎት ሳምቡሳ ብሰለስተ ዓይነት ኢና ነዳሉ። ናይ ስጋ ኣሎ፣ ናይ ዓሳ ኣሎ፣ ኣብቲ ውሽጢ ትሕዝቶ ማለት እዩ። እዚ ሳምቡሳ ኣብ ቴክኣወይ፣ ኣብ ኦርደር ከዓ ኣብ መሓል ከዓ ንሸይጥ ኢና ማለት እዩ። ኣብ ኮፍ ኢልካ ከዓ ዝብላዕ ኣሎ ማለት እዩ። ስለዚ እዚ ብሰለስተ ዓይነት ዝዳሎ ሳምቡሳ ካብ ንግሆ ክሳብ ምሸት ኢና ንሸይጥ ማለት እዩ። ሓድሽ ድዩ? ሓድሽ ፍሬሽ፣ ሕጂ እናተቐልወ ዝወፅእ ዘሎ እዩ። እዚ ሓድሽ ሳምቡሳ ሕጂ ፍሬሽ ማለት እዩ፣ እናተጠብሰ ቀጥታ ኢና ንሸጦ። ዓማዊልና ከዓ በዚ ሕጉሳት ክኾኑ ተስፋ ንገብር ማለት እዩ። ከመይ ይጠልብዎ ኸ ዓማዊል? ይወስዱ ዶ ብዙሕ? ሳምቡሳ ደሓን እዩ፣ ጠለብ ኣለዎ እዩ። ብፍላይ ኣብዚ ናይ ከረምቲ ኣጋይሽ ክመፁ ከለዉ፣ ዝበዝሐ ሰብ ከዓ ለሚድዎ ስለ ዘሎ ፅቡቕ ጠለብ ኣለዎ። እዚ እቲ ፍሬሽ ሳምቡሳ ሕጂ እናተጠብሰ ዝመፅእ ዘሎ ማለት እዩ። ሓድሽ፣ ሓድሽ። ሓድሽ። ናይ ሰብ ይመርፅ? ድንሽ፣ ስጋ ዋላ ዓሳ? ሰብ ዝበዝሐ ናይ ስጋ እዩ ዝመርፅ። ምክንያቱ ዝበዝሐ ጠለብ ኣብ ስጋ እዩ ዘለዎ ማለት እዩ። ድሕሪኡ ከዓ ናይ ዓሳ፣ ናይ ድንሽ ዝበዝሐ ኣብ ግዜ ፆም እዩ ዝጥለብ ማለት እዩ። ስለዚ ከምዚ እቲ ኣገልግሎታት ናትና። ዋጋ ኸ ክንደይ ይፈላለ ድዩ? ላላ፣ ዋጋ ኩሉ ብማዕረ ሓደ እዩ። ብሓደ ኢና ንሸጦ። ንሓደ ሳምቡሳ 5 ናቕፋ ኢና ንሸጦ ማለት እዩ። ስለዚ እቲ ሰብ ዝፈትዎ ከዓ እቲ ዋጋ ፌር ስለ ዝኾነ፣ ዓቕሚ ናይቲ ሰብ ስለ ዝኾነ፣ ብፍላይ ከዓ ንኣሽቱ እዮም ዝፈትዎ ነዚ ሳምቡሳ ማለት እዩ። ተምሃሮ ብኸምኡ እዩ ዝፍቶ። ካቻፕ ገብረልካ? ኬቻፕ ካብ ላዕሊ ትገብሮ? እዋ፣ እዚ ካቻፕ ከም ተወሳኺ ሰርቪስ ማለት እዩ። ብፍላይ ንኣሽቱ ስለ ዝፈትዎ፣ ኣብዚ ከምዚ ናይ ኣገልግሎት ንህብ ማለት እዩ። ሕራይ፣ ብምኽንያት መዓልቲ ቱሪዝም ከተመሓላልፎ ትደሊ መልእኽቲ እንተሎ ዕድል። ብምኽንያት መዓልቲ ቱሪዝም እዚ ኣብ ዓመት ኩሉ ግዜ ዝካየድ እዩ። ብፍላይ ኣብዚ ሃገርና ዳርጋ ናብ ሳልሳይ እዋኑ እዩ ዝካየድ ዘሎ። ስለዚ እቲ ህዝቢ ነዚ ነቂሕሉ ናይ ምሸት ተዛዊሩ ንሰብ ክሕጉስ፣ ንሕና ከዓ በቲ ዘለና ኣገልግሎት ኣብ ደገ ይኾንና ዓማዊልና ክንሕጉስ ድልዋት ኢና ማለት እዩ። ሽክረን። እዘን ሳምቡሳ ንዓኹም ኣጓቢዝናኩም ኣለና። ሽክረን፣ የቐኒልና። ሕራይ፣ ሽክረን፣ የቐኒልና። Thank you። ሽክረን፣ ሽክረን። ሕራይ። Thank you። ክቡራት ተኸታተልትና፣ መደብና ከመይ ኣሎ? ከም ዝትዕዘቡና ዘለኹም ኣብ ጎደናታት ሓርነት ዘለዋ ወሃብቲ ኣገልግሎት ብምኽንያት በዓል ቱሪዝም ኣዳሊነኦ ዘለዋ ትሕዝቶ ኢና ናበና እንዳኣተና ናባኹም ነብሎ ዘለና። ከም ዝትዕዘቡና ዝጸናሕኩም ካብ ከባቢ ባሕቲ መስከረም ተበጊስና ሕጂ ኣብ ከባቢ ማርካቶ ኢና በጺሕና ዘለና። ኣብ ጥቓ ከባቢ ማርካቶ ዘለዋ ወሃብቲ ኣገልግሎት ዘለወን ትሕዝቶ ኣቲና ክንርኢ ኢና። ንስኻትኩም ድማ ምሳና ክትከታተሉ ብኽብሪ ዕድመኩም። ሰናይ ምክትታል። መጀመርታ ሙሉእ ስምኪ ከተላልይና። ሙሉእ ስመይ ኣድሓነት ተኽላይ ይበሃል። ዝመጻኹሉ ዓዲ ሕምብርቲ፣ ካብ ማሕበር ተራድኦ ኣሰር። ሕራይ፣ እንታይ ዓይነት ፍርያት ሒዝኩም መጺእኩም ዘለኹም? ንሕና ዓሳ ሒዝና መጺና ኣለና። ናይ ጥዑም ማይ ካብ ሕምብርቲ ዓሳና ሒዝና ብዓሳና ክነርእን ህዝብና ክነጋብዝን ሒዝናዮ መጺና ኣለና። ከመይ ዓይነት ርእይቶ ካብ ተዓዘብቲ ትረኽቡ ኣለኹም? ጽቡቕ፣ ክሳብ ሕጂ እኮ ጽቡቕ እዩ ዘሎ። ሕጂ እውን ካብዚ ዝበልጽ እምበር ካብዚ ትሕት ክኸውን እንታይ የብልና። ምስቲ ናይ ጨዋ ማይ ዝለመደ ከመይ ነዚ ናይ ጥዑም ማይ ዓሳ ከመይ ይቕበልዎ? ብጣዕሚ ጽቡቕ እዩ። ክሳብ ሕጂ ማራ እዮም ዝድነቕሉ። ከምዚ ዝብል ርእይቶ ሕማቕ ይኹን ወይ ከዓ ከምዚ ካብቲ ናይ ባሕሪ ትሑት እዩ ዝብል ርእይቶ ይመጸና። ብጣዕሚ ጽቡቕ ኣሎ። ንሕና እውን ከምቲ ደስ ዝብሎም ክንእንግዶም ከዓ ተዳሊና ኣለና። ሕራይ፣ ብምኽንያት መዓልቲ ቱሪዝም ከተመሓላልፍዮ ትደሊ መልእኽቲ እንተሎ? ብምኽንያት መዓልቲ ቱሪዝም ንኹሉ መላእ ህዝቢ ኤርትራ ርሑስ በዓል ክብል ፈቱ። ብምኽንያት መስቀል ከዓ ርሑስ በዓል መስቀል ይግበረልና። ከምኡ እውን ንዓኹም ብምልኣት መሳርሕተይ ሓለፍተይን ርሑስ በዓል ክብል ፈቱ። ኣኒልና። ብኸመይ ዓይነት ኣገባብ ጌርኩም ትቕርቡ ዘለኹም? እዚኣ ስጋ ብዓሳ እያ። እቲ ዓሳ ፍሌቶ ኣውፂእና ጥሒና ንቆልዑት ጎዳኢት ኣይኮነትን፣ ዓፅሚ የብላን። ካፓኒኖ ከም እንቋቑሖ ነዳልዋ። ምስኣ ዝኸይድ ከዓ ለሚን ኩሉ ዘድልያ ከዓ ነዳልወላ ኢና። ካልእ ዓይነት ከ? ካልእ ከዓ ጥብሲ ኣላትና። ጥብሲ ከዓ ከምዛ ትርእያ ዘለኺ ጌርና ነቕርባ። ከምዛ ዘላታ ተጠቢሳ ተጠቢሳ ብለሚና ዝድለ እውን ኣስቤዛ ንገብረላ ኢና ብላዕሊ ሰላጣ ማለት እዩ። ጌርና ነቕርባ ንህዝብና። ህዝብና ከዓ በዚ ምኽንያት ክሕጎስልና ተስፋ ንገብር። ሕራይ ማናጀር ናይ ትካል ራእይ ኢኻ እሞ፣ ብምኽንያት መዓልቲ ቱሪዝም እንታይ ዓይነት ምድላዋት ኢኹም ጌርኩም ዘለኹም? እወ፣ ብመጀመርታ ነዚ ዕለት እዚ ንስኻትኩም እውን ስራሕኹም ገዲፍኩም ንዓና ከመይ ኣሎ ኢልኩም ደሃይና ንክትገብሩ ናብዚ ቦታና ዝመጻኹም ብጣዕሚ ብልቢ ነመስግን። ካብኡ ብምቕጻል ከኣኒ፣ በዚ ምኽንያት ቱሪዝም ኢልኩም ኣብ ቤትና መጺኹሞ ዘለኹም፣ ንሕና በቲ ዓቕምና ዝፈቕዶ ዘበለ ኩሉ ንዓማዊልና ከነገልግል፣ ንካስተመርና ከነገልግል ኢልና ብጣዕሚ ተዳሊና ኣለና። እቲ ዝድለ ዝበሃል ንዓማዊልና ዘይኮነስ ንኻልእ ንመን እሞ ክስታይ ከነብል ኢና። ንኹሉ ካስተመርና እውን ንሓቶም ኣብ ጣውልኦም ከይድና ከመይ ኣሎ፣ ጽማቕ ከመይ ኣሎ፣ እንታይ ኣሎ ዝጎደለ ኢልና ንሓትት ኢና። ዓማዊልና ከኣ ብጣዕሚ ዝጎደለ ተደኣ ሃልዩ ኮይኑ ነግሩና እዮም ብዘይ ስክፍታ። ሎሚ ዘይኮና ቀኒና ኢና ካብ ንጅምሮ እዚ ትካል። ሕጂ ከኣ ብዓብዩ ከኣኒ ምስ ናይ በዓል መስቀል ተደሪቡ፣ ምስ ናይ ቱሪዝም ተወሲኹ፣ ንጎ ከማን ብዙሓት እዮም ኣርፊዶምና። ሕጂ እውን ጽቡቕ ኣለና። ንዓኣቶም እውን ኣብ ጣውልኦም ከይድና ንሓቶም ኣለና። ኩሉ በቲ ንሕና ክንገብሮ ዝግባኣናስ ነዳሉ ኣለና ኢና ንብል ንሕና። ዝኾነ ዝጎደለ ተልዩ ከኣ ካስተመርና ከኣ ንሓትት ኢና ኣብቲ ጣውልኦም ከይድና። ሕራይ፣ ትካልኩም እንታይ እንታይ ዓይነት እዩ ዝውንን? እወ፣ ትካልና ዝውንኖ ኣዳሊናዮ ዘለና ኩሉ ካብ ጽማቕ፣ ምኽንያቱ ጥራይ ከባቢ ማርካቶ ዘይኮናስ ዋላ ንሕና እውን እቲ መጀመርታ ክንጅምሮ ከለና ነዚ ስራሕ እዚ ንህዝብናን ንዓማዊልናን ዘሐጉስ ኢልና ፍሬሽ ኢና ንሕና ኩሉ። ምኽንያቱ ኩሉ ኣብ ፍሪጅ ዝሓድር የብልናን፣ ኣብ ካልእ ዝሓድር የብልናን። ኩሉ ነገር ጸባና እንተኾነ ኩሉ መዐቀኒ ኣሎ፣ እንዳዓቀንና ከመይ ኣሎ እንታይ ኣሎ እንዳበልና ክንቅበሎም ከለና ብዓቐን ንቕበሎም። ዓቂንና በቲ መጺኡ ዘሎ ናይ ሳይንስ መመርመሪ ናይ ጸባ ኩሉ ብዛዕባ ናይ ፓስተ ናይ ኬክ እውን ኩሉ ትሎ ዝበሃልሲ ነዳልዎ ኢና። ብዘይ ቀልዓለም ናይ ፎርኖ ኣለና፣ ኩሉ ኣለና። ሕጂ ኣቲኹም ኩሉ ይሰርሕዎ እዮም ዘለዉ። በዚ ኣጋጣሚ ከማን ርሑስ በዓል መስቀል እንዳበልና እቲ ዝደለኹሞ ሕምባሻ ይኹን ዝደለኹሞ ኬክ ዝደለኹሞ ፓናቶኒ ከይተረፈ ኩሉ ኢና ኣዳሊናዮ ዘለና። ኩሉ ነዚ እውን መፂኦም ምስ ናይ ቱሪዝም ይኹን ምስ ናይ በዓል መስቀል ይኹን ኣብ ቤትና መፂኦም ክእንገዱ ብትሕትና እውን ንሕና ንዕድሞም ኢና። በዚ ኣጋጣሚ ተመሓላልፎ ትደሊ መልእኽቲ እንተሎ? ኣነ ከመሓላልፎ ዝደሊ መልእኽቲ ናይ ብሓቂ ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ንዘሎ ዮሃና ክብሎ ዝደሊ፣ ኣብ ዝኾነ ግዜ ከኣ መጺኹም ተኣንገዱ ኣብ ራእይ ካፈ፣ ከምኡ እውን ንራብዓይ ግንባር ብጣዕሚ ነመስግኖም ኢና። ንሕና ኣሕዋትና ኩሉ ግዜ ኣብ ጎንና እዮም፣ ኣብ ጎኒ ሃገርን መንግስትን እዮም። ከምኡ እውን ንሓይልታት ምክልኻል ኤርትራ ኣብ ዶባት ኩሉ ዘለውዎ ቁርን ኣስሓይታን እንዳተወቅዑ ንሕና ከምዚ ኢልና ድላይና ንኽንረግጽ ድላይና ንኽንዛወር ዘብቅዑና ዘለዉ ንሳቶም እዮም። ንዓቶም ከኣ በዚ ኣጋጣሚ ዮሃና ክብሎም እደሊ። ንእንዳ ዓምና ከኣ ብጣዕሚ ዓምና ከኣ ዮሃና ክብሎ እደሊ። እንታይ እዩ እሱ መጺኡ ዓማዊል ከመይ ኣለዉ ኢሉ ብጥብቂ እዩ ዝከታተለና። እንታይ ኣለዉ፣ ከመይ ኣለዉ፣ እንታይ ኣሎ ብጣውልኦም ከድኩም ትሓትዎም ዘለኹም ዝጎደለ ከይህሉ፣ ዝኾነ ኮመንት ክህቡና ዝግብኦም ስኢልኩም ኣይትሕለፍዎም፣ ርእይቶን ካልእን ተቐበሉ ከነተግብሮ ስለ ዝብለና፣ ነዚ እውን ንሕና ብጣዕሚ ዮሃና ክብሎም እደሊ። ርሑስ በዓል መስቀል፣ ንዓመታ ከምዚ እዋን ርሑስ ቅንያት ናይ ቱሪዝም ክኾነልና። ናይ ብሓቂ በዚ ኣጋጣሚ ንኹሉ ህዝቢ ኤርትራ ዮሃና ይብሎ። ሕራይ፣ ክብረት ይሃበልና። እሺ። መጀመርታ ሙሉእ ስምካ ከተላለየና? ስመይ ኣማኑኤል ሃይለ ይበሃል። ከም እንታይ ኢኻ ትሰርሕ ዘለኻ? ከም ኣካያዲ ስራሕ ማናጀር። ናይ ሽማ? ሽም ናይ ባር ኢምፖሮ ማለት እዩ። ባር ኢምፖሮ እንታይ ዓይነት ምድላዋት እያ ብምኽንያት በዓል ቱሪዝም ኣዳልያ ዘላ? ኣዎ፣ ባር ኢምፖሮ ብዚ ሰዓት እዚ እኳ ብምኽንያት ናይ በዓለ መስቀልን ናይ ቱሪዝም ንዘላቒ ለውጢ ዝብል ቴማ ብኹሉ ኣጋጣሚታት ብናይ ጽማቕን ውዑይ ካፕችኖ፣ ማኪያቶ፣ ብዙሕ ውዑይ ነገርን ሻሂ፣ ከምኡ እውን ብኬክን ብዓቢ ምድላዋት ነሕልፎ ኣለና ማለት እዩ። ኣራይ ካብ ተገልገልቲ እንታይ ዓይነት ርእይቶ ይመጽኩም ኣሎ? ኦኬ፣ ካብ እዚ ጽቡቕ ምዕሩግ ዝኾነ ኣሸላልማ ኢኹም ሸሊምኩም ዘለኹም? ኣዎ፣ ሓቂ ምዝራብ እኳ ከምዚ ባዕልና ዝገበርናዮ፣ እቲ ቀንዲ ዕላማ ነቲ ህዝብን ነቲ ተገልጋሊ ንምሕጓስ ኢልና ዝገበርናዮ ዝተበገሰ ተበግሶታት እዩ። ግን ብጣዕሚ ኣዝዩ ጽቡቕ ዝኾነ፣ ሃናጺ ዝኾነ ርእይቶታትን ሓሳባትን ይመጻካ እዩ። ግን ካብ ተገልገልትና ጽቡቕ ሓሳባት ንረክብ ክሳብ ሕጂ ማለት እዩ። ኣረ፣ በዚ ኣጋጣሚ ከተመሓላልፎ ትደሊ መልእኽቲ እንተሎ? እዋ፣ በዚ ኣጋጣሚ እኳ እዚ ዘሎ ናይ ቱሪዝም ነገር ካብ ዘሎ ዝያዳ ክዓብን ኣብቲ ሕብረተሰብ ከኣ ብዝያዳ ነቒሑ እቲ ዘሎ ነገራትን ክምዕብል ደስ ይብለኒ ማለት እዩ። ኣረ፣ እዚ ለቢስካዮ ዘለኻ ባህላዊ ክዳን፣ ንሕና ከኣ ከም መንእሰያት ዋላ እዚ ኣሸላልማ ከኣ ባህላዊ እዩ እሞ ዘሎ። እዋ፣ እዋ። ንሕና መንእሰያት ኣብ ምዕቃብ ባህልና ክንገብሮ ዘለና ነገራት፣ ባህልና ምሳና ፍሉይ ምስ መንእሰያት ከመይ ምትእስሳር ክህልዎ ኣለዎ ትብል? እዋ፣ ኣነ እኳ ሓቂ ምዝራብ እቲ ባህልን ልምድን ናይቲ ሕብረተሰብ ዳርጋ ኣብዚ ናትና ወለዶ ብዙሕ ዝጠፍአ ኮይኑ ይስምዓኒ። ኢቭን ግን ከምዚ ኢሉ ብቲ ኣጋጣሚ በቲ በዓላት ክሰብ እቲ ኣዴታትን ደቂ ኣንስትዮ ናይ ኣዴታተን ገይረን፣ እቶም ኣወዳት ናይ ኣቦታቶም ገይሮም ክትሪኦም ከለኻ ዝህበካ ግርማ ኣዝዩ ደስ ይብለኒ። ኣዝዩ እውን ካብዚ ንላዕሊ ክባራታዕን ክጉስጎሰሉን ክስርሓሉን ኣነ ሓደራ ይላቦ ማለት እዩ። ኦኬ፣ ኣራይት፣ ታንክ ዩ። ክብረት ይሃበልሽ። ነዚ ኤርትራ ሚድያ ኔትወርክ ዝያዳ ክሳብ ዝገብሮ ሃገራውያን ስለ ዝኾኑ፣ ብዛዕባ ሃገር ስለ ዝግደሱ፣ ኩልኹም ኣብ ሰሜን ኣሜሪካ ዘለኹም ኩኑ፣ ዋላ ኣብ ካናዳ ዘለኹም ኩኑ፣ ነዚ ፋሎ ክትገብሮ እዚ የማሕፅን። ብዝተረፈ ንሙሉእ ዓለም ሰላም ይሃበና፣ ንሃገርና ሰላም፣ ንህዝብና ሰላም፣ ንሰራዊትና ሰላም እናበልኩ፣ ነዚ ሚድያ እዚ ክዓቢ፣ ክምዕብል፣ እንተተኻኢሉ እውን ኣብ ሳተላይት ንክበፅሕ፣ we have to do all together። ከምዚ ጌርና ድሕሪ ኣተባቢዕናዮም፣ ካብ ዝለዓለ ንላዕሊ ክኾኑ ይኽእሉ እዮም እሞ፣ ነዚ ኢንተርቪው ብምዕዳምኩም ብጣዕሚ እናመስገንኩ፣ ርሑስ ኣውደ ዓመት ንዓኻትኩም፣ ንስድራ ቤትኩምን ንመላእ ህዝቢ ኤርትራን። መጀመርታ ሙሉእ ስምኪ ከተላልይና። ሓበን ፍረ ይበሃል። ኣካያዲ ስራሕ ክለብ ሲነማ ኣዝመራ ኣለኹ ማለት እዩ። ሕራይ፣ ብምኽንያት መዓልቲ ቱሪዝም ዝካየድ ዘሎ ብባህላዊ ኣገባብ ኢኹም ማዕሪግኩም ዘለኹም ሞኒ፣ ከመይ ነይሩ ምድላው? ምድላው ብጣዕሚ ጽቡቕ ነይሩ። ዓሚ እያ ጀሚራ። ሎሚ ዓመት ብዝሓሸ ተኻይዱ ኣሎ። ብጣዕሚ ደስ ትብል። ኣስመራ ተዋዓዊዓ ኣላ፣ ትሪኣ ኣላ መስለኒ። ሕራይ፣ ብፍሉይ ባህላዊ ምዃኑ እንታይ ዓይነት ጽባቐ ይህቦ? ብጣዕሚ ጽቡቕ ኣሎ። ሕራይ፣ ብፍሉይ ወይተራት ብባህላዊ ክዳን ማዕሪገን ክትርእየን ከለኻ ገለ ኣብቲ ተገልጋላይ፣ ብፍሉይ ድማ ናይ ተገልጋሊት ርእይቶ ከመይ ነይሩ? ሎሚ ዓመት ብጣዕሚ ኩሉ ሰብ ተሓጒሱ። እታ ናይ ብብሄርካ ብጣዕሚ ጽብቕቲ። እቲ ሰብ ቁሩብ ሕጂ ኣብታ ሰላምታ ገለስ ንምንታይ ዋላ እታ ፈርስት ሃይ ክትበሃል ከላስ ንምንታይ ሰብ ብቋንቋኡ ሒዝዋ ዘሎ ቋንቋ ዘይትበሃል ገለ ከባ ኮመንትስ መጽያትና ደስ ትብል ከኣ ይመስለኒ። ኣብ ዝመጽእ። እዋ፣ ደስ ትብለካ። በዚ ኣጋጣሚ ከተመሓላልፍዮ ትደሊ መልእኽቲ እንተሎ ዕድል ክበኪ። ንቱሪዝም ብጣዕሚ የመስግን። ኣወዓውዒልና ኣድቨርታይዚንግ ሞር፣ ኩሉ ሰብ ንጽርግያ እንተዝወጽእ ጽቡቕ ነይሩ። ብጣዕሚ ጽቡቕ። ኩሉ ሰብ ጽቡቕ። ንዝሃብክና ርእይቶ ካብ ልቢ ኢና ነመስግን። ክብረት ይሃበልና። ሕራይ፣ መጀመርታ ሙሉእ ስምካ ከተላልየና? እሺ፣ ስመይ ሙሴ ወልደገብርኤል ይበሃል። ኣብ ሲኔማ ኣዝመራ ኸኣ ከም ወይተር ኮይነ ዝሰርሕ ኣለኹ። እዚ ለቢስካዮ ዘለኻ ናይ ምንታይ ብሄር እዩ? ብሄረ ዓፋር እዩ። ብሄረ ዓፋር ኣብ ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ዝነብሩ ኮይኖም ሃብታም ዝኾነ ታሽሙ ከዓ ኣለዎም ማለት እዩ። ዛትስ ዋይ ከዓ ንዑ ከዓ ተኸዲነዮ ማለት እዩ። ከመይ እሞ ጥዑም ዶ እቲ ክዳን? ጥዑም እዩ። ልዕሊ ኩሉ ኮምፈርት ዝኾነ ነገር እዩ። ብዓብዩ ከዓኒ ብደገ ጥራይ ኢና ንፈልጦ ነርና እቲ ክዳኖም ይኹን ዋላ እቲ ያታዊ ዝኾነ ባህሎም ናቶም ማለት እዩ። ሕጂ መሊሰዮ ለቢስካዮ ክትሪኦ ከለኻ ክሪኦ ከለኹ፣ ዝያዳ ኣብ ነብሰይ ክሪኦ ከለኹስ ብትኽክል ብኻባ ናብኦም ከዓ ዘቢለ ይብል ማለት እዩ። ሕራይ፣ ካብ ህዝቢ ካብ ተገልገልቲ ከመይ ዓይነት ርእይቶ ይመጽእ ኣሎ? ብጣዕሚ ኣደናቂ ታሽሙ ዝኾነ እዩ ዝመጸና። ምኽንያቱ ብኖርማል ክዳን እዮም ዝፈልጡና። ከምዚ ዓይነት ናይ ትሽዓቲኡ ብሄራት ተኸዲና ከይተውፅኣ ገለ ድብሉ ገሊኦም ስወ ኣዝዩ ማዕሪግልካ ኣሎ። እወ፣ ብጣዕሚ። ሕራይ፣ ንሕና ከም መንእሰያት ምዃንና መጠን ምስ ባህላዊ ክዳንና፣ ምስ ባህላዊ ኣከዳድናና ክህልወና ዝግብኦ ቅርበት ከመይ ክኾን ኣለዎ ትብል? ጽቡቕ ዝኾነ ርክብ ክህልወና ኣለዎ። ምኽንያቱ ኣብ ሕጂ ዶ ክሕሱ ኮይና ታሽሚና ኮይና ነርና። ካብቲ ናይ ባህላዊ ነገርስ ውፅእ ኢልና ኢና ነርና ኩልና ካብ ነብሰይ ጀሚርኩ ማለት እዩ። ሕጂ ግን እዚ ባህላዊ እዚ ክዳን ተኸዲና ክብል ከለኹ ስኒ ማዕረ ክንደይ ርሒቐ ከም ዝነበርኩ ስኒ የርእየኒ ማለት እዩ። ኣባይ፣ በዛ ኣጋጣሚ፣ እወ፣ ቀጽል፣ ዝያዳ ኸዓ። ዝያዳ ኸዓ ሲ ናብቲ ናብ ባህላዊ ነገር ተኸድና ሲ ዝያዳ ተመራጺ እዩ። እሱ ኢኻ ጽባቐና። እሱ ኢኻ እቲ ናትና። ሕራይ፣ በዛ ኣጋጣሚ ምኽንያት መዓልቲ ቱሪዝም ከተመሓላልፎ ትደሊ መልእኽቲ እንተሎ ዕድል ክህበካ። ካብዚ ንላዕሊ ክኸውን ማለት እዩ። ካብዚ ዘለዎ ንላዕሊ ክኸውን ሲ ዝያዳ ታሽሙ ይብል ማለት እዩ። ሕራይ፣ እሺ፣ ንዝሃብካና ርእይቶ ካብ ልቢ ነመስግን። ክብረት ሃበልና። Thank you። ሕራይ። ክቡራት ተኸታተልትና፣ መደብና ከመይ ጸኒሑ? በዚ ዘቕረብናልኩም መደብ ዓጊብኩም ክትኮኑ ተስፋና ሙሉእ እዩ። ምኽንያት መዓልቲ ቱሪዝም ኣብ ጎደና ሓርነት ወጺና ብወሃብቲ ትካላት ዘካየድናዮ መደብ ነዚ ይመስል ነይሩ። በዚ ዘቕረብናልኩም ዓጊብኩም ክትኮኑ ተስፋና ሙሉእ እዩ። ንዝህልወኩም ርእይቶ ኣብ ቦታ ኮመንት ከተቕምጡልና እንዳተላበኹ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።